سلام كبرت قاتلتي كم يلهم كم يكنيهم حزون كم تلمود مدلونا جميرنا يلونا أبز السوشيال ميديا بتعمل مزرعة بتزلونا قرات كرينا كلكم وقعنا وكل التشحن عسرة شمونتن عامة مهرت وإنجيلاوي قدوس ماركوس انكو عبص حكو انكو عبص حنا ناي سلام عمت ناي فقرة عمت ناي قرطة عمت زي تمهرنا له كنمهر نسها زي آتنايو زحلفنايو بنسها خنحسب كنسرحو إلنا بروغرام وصينا اقدا وصينا زجمرنايو زي تساخعلنا صنحه نساخعلنا مفللاي نام متحببا من رحاب نام مقررا مجخخان نام مرهرا عامة مهرت عامة سلام عامة فقري كجبرلنا ناي أملاخنا ناي እግዚአብሔር أو كل هنا سلام وخعسن قدس فؤاد يكون سلام تخاطرت برዳውት ኢሳ አምናለም ሸሞንተ መስከረም መደብና ካብ አፋር ገጽ ወጽምና አዲስ አበባ ተምሊሶም ዘለው ተቃለ ሲዝምልከት ጸብጻቢ ተከታተሉና በخبرنا ዕድም ታብ ክፍለ ከተማታት ንፋስ ስልክ ላፍቶ አራብሳ ሳሪስ አያት ጀማል ሎቦ ካሮት በዚህ ኤርትራውያን ካብ ዝነብሩለን ከባቢታት አዲስ አበባ ተገይፎም ዝጸልሑ ሕጋዊ ወረቐ ስደተኛ ዘይሓዙ ኣስታት 250 ኤርትራውያን ስደተኛታት በቀዳም 6 መስከረም መገዲ ክልል ዓፋር ኣቢሎም ናብ ደቡብ ኤርትራ ድሕሪ ምጥራዞም አባላት ብርጌድ ንሓመሉ ዝኾኑ ተቃለስቲ ግን በአባላት ግንባር ብርጌድ ንሓመሉ ብዝተገብረ ናይ ዲፕሎማሲ ስራሓት ካብ ደቡብ ኤርትራ ካብ ኣፍሓር ገጽ ከም ዝወጹን ሰዓት 6 ድሕሪ ቀትሪ ናብ ኣዲስ ኣበባ ከም ዝኣተው ካብ አባላት ግንባር ብርጌድ ንሓመሉ ዝረኸብና ሓበሬታ የመልክት እቶም ካብ ኣፍሓር ገጽ ወጽኦም ናብ ተጀምሮ ኣልስተመሊሶም ዘለዉ ጀጋኑ ተቃለስቲ ኣብ ጽቡቕ ኩነታት ከም ዘለውን ወሞጹን ከለዉ ኣብ ሓንቲ ኣውቶቡስ ብምዃን ተጠሪፎም ሰላም ከም ዝኣተውን ዝረኸብና ሓበሬታ የመልክት ካብታ ካብ ኣፍሓር ገጽ ወጽኦም ክሳብ ኣዲስ ኣበባ ዝኣትዉ ኣባላት ግንባር ብርጌድ ንሓመዱ ዘድሊ ምክትታል ድሕሪ ምግባር ንሎሚ ላይ ተቆዕርፉን ወሰነት ክወሃቦም ብምግባር ጥባንን ናብ ቤቶም ክፋንዎ ምዃኖም ዝረኸብና ሓበሬታ የመልክት ስርዓት ግደፍ ነቶም በብዋን ሕጋዊ ወረቐ ስደተኛ ዘይሓዙ ተጠርኒዞም ዝመጹ ኤርትራውያን በእንዳሳን ሓደ ክፍለ ሰራዊት ተባሂሉ ዝጽዋዕ አንደርግራውንድ ቤት ማእሰርቲ ብምልጓን ከከም ዕንጨውም ናብ ዓዲ ቤቶም ማይስሩዋን ብምስጋር ወላ ሓንቲ ኣበሳን ዘይብሎም ገዛእ ዜጋታቱን እናሰቀየ ዝርከብ ከም 3 ዓመታት መዐንደር ባራይ ስርዓት ግደፍ ዝነበረ አዲስ ኣበባ ኣብ ዝዕጅዋን ወላ እኳ ናብ ኬንያን ኡጋንዳን ተሃደሙ ቀሊል ሓድግን ከም ዘይገደፉ ይፍለጥ ብማእሰርቲ ዜጋታቱን ሓንቲ መዓልቲ እውን ትኹን ቃል ኣውፅኡ ዘይፈልጥ ኣብ አዲስ ኣበባ ዝርከብ ኤምባሲ ኤርትራ ዜጋታቱን እናተኣስሩን እናተገፉን ጸማም እዝኒ ብምሃብ ኣስኪቱ ዝርከብ ሙዕታት ተቃለስቲ አባላት ግንባር ብርጌድ ንሓመዱ ኤምባሲ ሰርሑ ዝግብኡ ስራሕ ብምስራሕ ዋታ ህዝቡ ምዃን ደጊሙ ዘመስከረሉ ስራሕ ብምንጽብራቅ ደጊሙ ወደዝ ምዃኑ መስኪሩ ቃልሲ ብዙሕ ዋጋ እኳ ዝሓትት እንደኾነ እዚ እውን ኣካል ትዝሕትት ዘሎ ቃልሲ ምዃኑ ምግዛብ የድሊ ሕጂ እውን እንኩን ኣማራትን ዘይብላ ናይ ሕዋር ፍታሕ ኣንጻር ዝዓማፅ ስርዓት ምቅላስ ጥራሕ እያ ንዘሎ ምዕባለታት ኣብ ኣዲስ ኣበባ ኣብ ግዜ ክነቕርበልኩም ምዃንና ደጊምና ንሕብር بلناسي نفكر لا غير لازم انا حمل لو يسع يعني يدرس بلناسي يسع كان داوري يوسيون نحن زلوس كيلو من دار ناسي كراي كذا هو ودي كنا دابا يلا عينا نسكنو نسيب جنا الحمد لله كلنا نقطع زلنا كلتا عين سمعي تقرار ولا تنكعتوا زي كل سب كاتوا بعينهم يقولون انت يزعل ابرسنا زل حدا نوتهم مع شعبيات يوم زلوا سي كنا يجرنا نوصل حضرنا هنا نايتهم مساهم زنبورو ابقى زاتو يبن تطوع من سوق زبال يرب ويبون سانس فلان ينت على السون تلكهم زاتو قدم كله نبوري جن نايتهم اتيم زلوا حضرا ابزبان ابزاز لنا قاعد يكون ابزبان تقلاص او كل زل حدا نزون قبل كان طيب كم كلاس وصاي حنت من كلاس قالوا حنت مرچ ابن زي انا قال سلالنا ثم كواف حراقت وصهم قع سلام وصهم ثم زاتوها نوعهم كدحنو نقالس علينا تزولو كنكيد علينا ا منقدسي نعونا مدهانيس ناب حفتوس منقد يوصي ገንዘብ ስለሌት ብላ ጸኒው ሓደ ሜትሽና ባንክ ቤት ላይ ብላ ጸኒው አብነት ከም ዝበልኩም ነይ ዘስሐቅ አይኮነን ንምንታይ ይመስለኩም ሰብ መልክሽቅ በዚህ ካባፍ ሓረግ ዝወጹ ሰብ በዚህም ክሽቅ ጌጋይ ማንም ሰብ ገንዘብ ይኹን ገለ ክብሉኩም ይምናዓኩም አጋጣሚ ለመጸና ስልጠና ናይ መዳር ይነ ካልኦቱን ወይ በገንዘብ ገለስ ትምርቱ ነብሩ ቤተሰብ ወጽኩም ሰምዑ መንገደኛ ያውጽና ገንዘብ ትሁና ዝብሉኩም ወጽኩም ማንም ገንዘብ ከይተቱ ብሎክ ብሎ አጸው በቃ ሞንያቱ በካፍ ሓርገዝ ወጽሰብ በዘይ ጻርካሉ ዘይ ገበርከ ክሽቅ ከምታ ሳም ዝበላ አውጽናም ዝብሎ እስከሰው ማስማሳም ወይ አቤቢን ይውስካ ሀቡና ብሎ ወሁመና ይኮልን ቀንዕና የለ ስለዚህ
كم زحجي كم زبولو بزكبار يوم سعيرهم ماوصيكم كم كنا سمنا هنا هنعبق لا يكون زي قبونا يلي انا زحسبو كم زفولي ነገር ናኩም ሕልቲ ገበርና ብኩም ተኻላሳይ ጉቡ ይዝገብ እዚ ካብ ጉቡ ብጾትካ ምዃኑ ንዑም ምቅላስ ንዑም ዋጋ ምክፋል ካብ ሓርገት ምውፃእ ከም ፍሉይ ሕልፍ ነገር ኣይኮነን እንታይ ዳ ሰሪሓ ለኻ ትስራሕካ ካ ፍረር ኢኻ ኣለኻ ትፍረ ዝረኽብካ ኣለኻ ፍሉይ ነገር ልዕልና ምርካብ ኣይኮነን ጉቡ ኻይ ካብዚ ላዕሊ ከማ ሂወት ክትፍድሉ እንዳሃለኻ ተቃለስቲ ካብ ሓርገት ኣውፂኻዮም ከም ናዓይ ክስታይ ይኮን ከምዚ ዓብ ሕልፍ ዝገበርኩ ገለ ይኮን ወሳጋኩም ዝዓንቆ ትፈልጥ ኢኻ ኣብ ኤርትራ ኣነ ውሽጢ ክሓንቆ ይብለካሎ ኣቴ ክሓንቆ ነዞድሻኑ ኣቴ هدي هاني نعيد حزن وتهدر كهري هدي هاني نعيد حزن وتهدر كري هدي هاني بزع حنقي هدي هاني فرد كبلي ناقر تنكفاد مسافة أنا لو قدام يدملس أما دفك كريزي ناقر نرجع إبترا مش إثيوبيا أبسفح كونفنشنال كوينات زقتو مغنيات يبلا ولا أبي كوينات تدلي يدبلكم أبي كوينات انترليسي نيرترا حدا وطلون حدا برغير غيرو منغسي إرترا استراتيجيكاو بوتا حيزو مسمر جيبوتن أديس أبابان مقراصيو إثيوبيا تبهال عدي أب 24 ساعات شات داون مغباري እዚህ መንግስት ኢትዮጵያ አጸብቆ ፎልቶ ኢትዮጵያ እንደሞ በሚገባ እንዲገባ እኛ 4 ክፍለ ጦር 50 ክፍለ ጦር 80 ክፍለ ጦር ምናምን ማዋጋት አያስፈልገንም አንድ ብርጌድ ሰራዊት በቂ ነው ስትራቴጂካው ቦታ መስመር ጅቡቲ አዲስ አበባ ቆርጠን ኢትዮጵያ በ24 ሰዓት ሻትዳውን ማድረግ ይቻላል ያ ነው ኢትዮጵያን እያተራመሰ ያለው ኢትዮጵያን ሰቆቃ ችግር ፍርሃት ውስጥ የከተተ ያለው ያ ነው ኢትዮጵያ መዋጋት አትችልም ምንለው ሀቅ ይሄ ነው ሰራዊት የላትም ድሮን የላትም ታንክ የላትም ማለት አይደለም መዋጋት ግን አትችልም ለዚህ ኢትዮጵያ ለ24 የጦርነት ደመና እየታየ ነው ሲሉ የትግራይ ጊዜያዊ አስተዳደር ፕሬዝዳንት ጀነራል ታደሰ ወረደ ተናገሩ። የትግራይ ጊዜያዊ አስተዳደር ፕሬዝዳንት ጀነራል ታደሰ ወረደ ቅዳሜና እሁድ በተደረገው የትግራይ ከፍተኛ አመራሮችና ህወሓት ካድሬዎች መድረክ ባደረጉት ንግግር ነው ይህንን ያሉት። ህወሓት በበኩሉ የኢትዮጵያ መንግስት የፕሪቶሪያ የሰላም ስምምነት ያክብር ብለዋል። የትግራይ ከፍተኛ አመራሮች መድረክ በተባለና ቅዳሜና እሁድ በመቀለ በተደረገ የህወሓት ካድሬዎችና ከፍተኛ አመራሮች ስብሰባ በትግራይ ወቅታዊ ሁኔታ ዙሪያ የተናገሩት የክልሉ ጊዜያዊ አስተዳደር ፕሬዝዳንት ጀነራል ታደሰ ወረደ ፖለቲካዊ ሁኔታዎች መወሳሰባቸው እንዲሁም የጦርነት ደመና አንዣቦ እንዳለ ገልጸዋል። በኢትዮጵያ መንግስትና የትግራይ ኃይሎች መካከል ለሁለት ዓመት በተደረገው ጦርነት የትግራይ ኃይሎች የመሩት የአሁኑ የክልል ጊዜያዊ አስተዳደር ፕሬዝዳንት ጀነራል ታደሰ የሰላም እድል ጨርሶ ባይዘጋም ተጨባጭ የጦርነት ስጋት ስለመኖሩ አንስተዋል። ጀነራል ታደሰ ሁላችንም እንደምንገነዘበው ያለው ሁኔታ የተወሳሰበ ነው። የሚታይ የጦርነት ደመና አለ። በየጊዜው የሚቀያየር ትላልቅና ትናንሽ ሁኔታዎች አሉ። ይህ በእንዲህ እንዳለ ግን የሰላም እድል ዝግ ያልሆነበት ሁኔታ ነው ያለው ብለዋል። የትግራይ ክልል ጊዜያዊ አስተዳደር ፕሬዝዳንት ሌተናል ጀነራል ታደሰ ወረደ ምክትላቸው ዓለም ገብረ ዋህድና የህወሓት ጽህፈት ቤት ኃላፊ ፈትለወርቅ ገብረ እግዚአብሔርና የፓርቲው ሊቀመንበር ደብረጽዮን ገብረ ሚካኤል የተሳተፉበት ስብሰባ የኢትዮጵያ መንግስት ከትግራይ በኩል ለሚቀርቡ ህገ መንግስታዊ ጥያቄዎች ምላሹ ማስፈራራት ሆኗል ሲል ከሷል። ጦርነቱን ባስቆመው በፕሪቶሪያ ስምምነት የተቀመጡ የስምምነት ይዘቶች አለመተግበራቸው የችግሮች መነሻ መሆኑን ጀነራል ታደሰ ጨምረው ገልጸዋል። ከዚህ በተጨማሪ በትግራይ የውስጥ አንድነት ዙሪያ ከፍተኛ ችግሮች መከሰታቸውን የተናገሩ ሲሆን በትግራይ ውስጥ እረፍት የሚነሳ ሁኔታ መኖሩ እንዲሁም ከፈፈሉን ተከትሎ የትግራይ አቅም መውረዱና ተጋላጭነት መጨመሩን ጀነራል ታደሰ ወረደ አስታውቀዋል። ጀነራል ታደሰ እረፍት የሚያሳጣ የውስጥ ሁኔታ አለ፣ በዚህም ተጋላጭነታችን ጨምሯል። ተጋላጭነታችን መጨመሩ የሚያሳየን አንዱ የድርድር አቅማችን አደከመው፣ እንዲሁም ጥንካሬያችንን ቀነሰው። በሌላ በኩል ደግሞ ከትግራይ ጥቅም ውጭ የሚሰራ አካልም በውስጣችን ተፈጠረ ሲሉ አክለዋል። ይህ ብሔራዊ አንድነት ህልውናና ደህንነት ለማረጋገጥ በሚል መሪ ሐሳብ ለሁለት ቀናት የተደረገና 800 የትግራይ ከፍተኛ አመራሮች ተሳትፈውበታል የተባለ መድረክ ትላንት ሲጠናቀቅ የተሳታፊዎች የአቋም መግለጫ የተሰራጨ ሲሆን በዚህ መግለጫው የኢትዮጵያ መንግስት በትግራይ በኩል ለሚቀርቡ ህገ መንግስታዊ ጥያቄዎች ምላሹ ማስፈራራት ሆኗል ሲል ከሷል። The dam is not only about energy. It is about progress. It is about hope. It is about the future we want for our children. I am also pleased to announce that
South Sudan is looking forward to signing an agreement to receive power from the dam. This will bring power to our towns, villages, schools, and hospitals, and open new opportunities for our people of Ethiopia. Dr. Abiy Ahmed, Your Excellencies, present, distinguished guests, ladies and gentlemen, it is a great honor for me and my delegation to be here today as your guest of honor at the inauguration of the Grand Ethiopian Renaissance Dam. On behalf of the government, ትግራይ ኣብ ጉዳይ ህዳሴ ግድብ ኣመልኪቱ ዘውፅኦ ሓተታ ቢሮ ኮሙኒኬሽን ትግራይ እቲ ግድብ ህያብ ራእይ ቀዳማይ ሚኒስትር መለስ ዜናዊ መስዋዕቲ ኢንጂነር ስመኘው በቀለ እምበር ናይቲ ህልው ሓይሊ ስርቂ ታሪክ ኣይኮነን ኢለሎ ኣብ ዝቐረበ እዋን ምዛሙ ዝተበሰረ ንዘመናት ዝፀበና ዓብዪ ህዳሴ ግድብ ኢትዮጵያ ፍጻመ ናይቲ በዓል ራእይ መራሒ ቀዳማይ ሚኒስትር ነበር ኢትዮጵያ መለስ ዜናዊ ዝተለመ ዝተሃንደሰን ታሪኻዊ ፕሮጀክት ምዃኑ ቢሮ ኮሙኒኬሽን ጉዳያት ትግራይ ገሊጹ እቲ ቢሮ ኣብ ዘውፅኦ መግለጺ እዚ ግድብ ካብ ሓሳብ ጀሚሩ ክሳብ መወዳእትኡ ብብልሕን ጥበብን መለስ ዝተሰላሰለ እምበር እቲ ሕጂ ኣብ ስልጣን ዘሎ ሓይሊ ታሪክ ንምምንዛዕ ዝፍንጽሖ ዘሎ ሓሶት ዝኾነ ትርኽቲ ከም ዘይኮነ ኣስሚሩ ኣሎ ከምቲ መግለጺ ቢሮ ኮሙኒኬሽን ዓብዪ ህዳሴ ግድብ ገና ኣብ ወረቐት እንከሎም ንኩሉ ኩነታት ዓለም ለኻዊ ኣህጉራውን ቀጠናውን ፖለቲካዊ ኢኮኖሚ ብዕምቆት ከም ዝተንተነ ብሉፃት ሊቃውንቲ ዝሳተፍሉ ዘመናት ዝጸንሐ ድኽነት ጸልማትን ምስባር ዝተኣለመ ዓብዪ ስትራቴጂካዊ ውጥን ነይሩ ነበር ቀዳማይ ሚኒስትር ኢትዮጵያ መለስ ዜናዊ እዚ ፕሮጀክት ካብ ናይ ወጻኢ ጽግዕተኛ ፖለቲካዊ ጸቕጢ ንምድሓን ብመቐነት ጁባ ነፍሲ ወከፍ ዜጋ ክስራሕ ከሎ እዩ ሓቀኛ ናይ ህዝቢ በዓል ቤትነት ዝረጋገጽ ኢሉ ኣሚኑ ይብል እቲ መግለጺ በዚ መሰረት ድማ ካብ ጫፍ ክሳብ ጫፍ መላእ ህዝቢ ኢትዮጵያ ንኽሳተፍ ብምግባር እቲ ፕሮጀክት ዝተፈላለዩ ፈተናታት ተጻቢሩ ንፍረ ክበጽሕ ዝኽእለሉ መሰረት ከም ዝተነበረሉ እውን የብርህ እዚ ድማ ዘጽግብያ ቀጫስ ኣብ መጎጎ ኮሎ ይፍለጥ ዝብል ምስላት ዘዘኻኽር መወዳእቱ እውን ዝተፈለጠ ፕሮጀክት መንባሩ ዘመላኽት እዩ ይኹን እምበር እቲ ኣብ ስልጣን ዘሎ ሓይሊ ናይዚ ታሪኻዊ ፕሮጀክት ጻዕሪ ኽብረት ናይቶም ሓቀኛት ወንንትን ንምምንዛዕ ኣብ ዝጀመረሉ እዋን ጀሚሩ ጻዕርታት ይካየድ ከም ዘሎ እቲ ቢሮ ይኸስስ እቲ ሓይሊ ንባህላዊ ክብሪ እቲ ፕሮጀክት ንምምንጣል ብውሃቢ ቃል ኣቢሉ ቤት ምክሪ ጸጥታ ውድብ ሕብራት ሃገራት ንግድብ ህዳሴ ዝምልከት ብዙሕ ግዜ ከም ዝተኣከበ ኣምሲሉ ዘቕረቦ ሓሶት ዝኾነ ታሪክ ናይቲ ታሪክ ናይ ምምንዛዕ ፈተና ሓደ መርአያ ይኽብል መግለጺ ይጠቅስ ስም ቀዳማይ ሚኒስትር መለስ ዜናዊ ስምቲ ብምስጢር ህይወቱ ዝሰኣነ ዋና ካይዲ ስራሕ ፕሮጀክት ኢንጂነር ስመኘው በቀለም ኣብ ታሪኻዊ ህዳሴ ግድብ ፈጺሙ ዝፍለ ኣይኮነን እዚ ግድብ ንኢትዮጵያ ካብ ጸልማት ናብ ብርሃን ዘሰጋግር ንኢኮኖምያዊ ምንቅስቓስ ዓብዪ ምልዕዓል ዝፈጥር ዞባዊ ምትእስሳር ዘደልድል ብምዃኑ ራእይ ናይዞም ክልተ ጅጋኑን ውሉድ ወለዶ ህያው ኮይኑ ክነብር እዩ ኣብ መወዳእታ ቢሮ ጉዳያት ኮሙኒኬሽን ትግራይ ዓብዪ ህዳሴ ግድብ ከምቲ ዝተተለመሉ ናብ ፍጻመ ብብጽሑ እንኳዕ ሓጎሰና ንብል ድሕሪ ምባል ታሪክ ግን ናይ ባዕሉ መዝገብ ኣለዎ መወዳእትኡ ድማ ናብ ሓቀኛታት ወናቱን እዩ ዝምለስ ስለዚ ራእይ መለስ ዜናዊ ጻዕሪ ስመኘው በቀለ ኣብ ልቢ ህዝቢ ንዘለዓለም ክነብር እዩ ብምባል መግለጺኡ ዛዚሞሉ እንታ ነግድ ሎማዕቲ ነበረን ምድላው ኣብ ዛዚም ኣለኹ እዚ ምድላው ሰተሞችኩም ከዓ ሰብስክራይብ ና ላይክ ና ገበርኩም ኣበራሃትዑ ንኽብለኩም ይደሊ ኣብ መጨረሻ ሓደ ክብሎ ዝደሊ ነገር ተሃለወ ግን ኩላትና ናይ ሰላም ዘመርትን ናይ ሰላም ሰባኽትን ክንከውን ዳ እምበር ንኹይናትን ወረ ኹይናትን ውግእን ወረ ውግእን ድማ ክንጽየፎን ክነግሉሎን ከምኡ ድማ ክንኩንኖን እዩ ዝግባአና ነዚ ህዝቢ እዚ ሰላምን ራህዋን ጥራይ ዳ እምበር ኩናት ክንሰብከሉ ይብልና ክብለኩም ይደሊ ኣብ መጨረሻ ግን ሰሰናይ ኩሉ ንዓኹም ይምነይልኩም ሰላም